ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እዛ ጓል ደኣ እንታይ እያ ክትብለካ ጸኒሓ ወዲ ረዛን? በሎ ኩራራ ህውኽ ኢሉ። ሕሳብኩም ተኸፊሉ ኢላትንስ መን ከፊሉላ ተበልኳ ኸኣስ ምንጋር ኣብያትኒ። በሎ ወዲ ረዛን ዓይኒ ዓይኑ እናጠመተ ተገሪሙ። ምሽ ኢለካ ወዲ ረዛን ዓርከይ፣ ርኢ ምስ ኣበለትካ እኮ እያ ብሑብ ተረቢጻ እዛ ሑርማ። በሎ ኩራራ ዓው ኢሉ እናሰሓቐ። ኪድ ታኾንካ እታ ኩራራ፣ ከመይ ድዩ ፍቕሪ? በሎ ወዲ ረዛን ፍሽኽ ኢሉ። ህዋ፣ ከምዛ ትርእዮ 10 ዋንጫ ብናጻ ዘስቲ መናን ግዲ። ኢልዋ እንደገና ካዕካዕ ኢሉ ሰሓቐ ኩራራ። ዋ፣ እሞ ባዕላ እያ ከፊላቶ ማለትካ ድዩ? ሓተተ ወዲ ረዛን እውን ዕትብ ኢሉ። እንታይ ባዕላ ክትከፍሎ ደኣ? ኣብ ሕሳብ ብዙሕ እትያ ተቐጽዓ እምበር። ፓይ። በለ ኩራራ። ኪድ ኣይመስለንን። በሎ ወዲ ረዛን ኣዒንቱ ኣፍጢጡ። ልብ ወለድ ዛንታ ወዲ ረዛን መበል 24 ክፋል። እንታይ ደኣ ክትገብር ደሊኻ? እዚ ንበዓል ወዲ ረዛን ዝጋበዝኮም ኢላ ሕሳባ ክትከፍላ ደልያ? ሕጂ ጥራይ ንስኻ ኣይትሕመቕ፣ ከም ገለ ግበራ ያኽ። በዚ ዝሪኣ ዘለኹ ገና ዘይተፈተሸ ፍረሽ እያ ትመስል ዘላ። ሓንቲ መዓልቲ ተጸጊምካ ኣለኻ፣ ኩሉ ግዜ ብናጻ ከተጭርመና እያ። በሎ ኩራራ የማናይ ኢዱ ዓሚኹ ኣብ ከብዲ ኢድ ጸጋማይ ኢዱ እናሃረመ። እሞ እንታይ ክገብራ ደሊኻ? ሓተተ ወዲ ረዛን። ንጓል ቆጺርካ እንታይ ድዩ ዝግበር ወዲ ረዛን? ተገሪሙ ሓተቶ ኩራራ። መን ክቖጽራ ኢልካ? እንታይ ደኣ ክትገብራ? ወላ ሓደ። እው፣ ያ ወዲ ረዛን ዓርከይ፣ ዋ፣ ተባዕታይ ምዃንካ እባ ኣይትረስዕ። ተባዕታይ ኮይነ እሞ እንታይ ዘይገበርኩ ኢኻ ደሊኻ? ኣለካ ምሽ? እዚ ሕጂ ትረኽቦ ዘለኻ ዕድል ተመሊሱ ስለ ዘይመጽእ ሲ ተጠቐመሉ እኖ። ባእ። ኣታ ኩራራ፣ ብምንታይ ድዩ ዝርዳእካ? ብሽርሙጥና ዝመጽእ ዕድል ንገደሉ ዘይጸድፍ ያኸ። ኣነ ምስ ዝረኣኹዋ ጓል ከም ከልቢ ዝኽዞኽ ኣይብልኒ። ድሓር ካብኡ እየ ኣለኹ። በሎ ወዲ ረዛን ተገንጭሩ። ኣታ ታይ መዓት እዩ እዚ? ኣታ ወዲ ረዛን እምበር ዶ? ባእ። ክላ፣ ከይደ ጥራይ ቻው፣ ጽባሕ የራኽበና። ሎሚ ምስ ረዘነት እየ ዘምሲ። ጽባሕ ግን ንጎ ንራኸብ። ናብ ጣብያ ከተካይደኒ ኢኻ። በሎ ዕትብ ኢሉ። ኮይሶም ወዲ ረዛን ዓርከይ። ቻው ሕራይ ጽባሕ የራኽበና። ኢልዎ ኩራራ እውን እናፋጸየ ናብታ ልዕሊ ኩሉ ዘፍቅራን ዝናፍቓን እንዳ ስዋ እንዳበጠበጥ ከደ። እቲ ገዛ ድማ ከም ወትሩ ብመንእሰያት መሊኡ ጸንሖ። ሓደ ካብቶም መንእሰያት ይዛረብ ስለ ዝነበረ ኸኣ ሰላሕ ኢሉ ኮፍ በለ ኩራራ። ኣብ ዓለም እቲ ኣዝዩ ዘሐጉስ ነገር ፍቕሪ እዩ። ፍቕሪ ቀንዴል ናይ ህይወት መብራህቲ፣ ፍጹም ቅሳነት ናይ መንፈስ ዕረፍቲ። ፍቕሪ መድሃኒት እዩ፣ ሓብሓቢ ጥዕና። ዓምቢቡ ክፈሪ ክንኩስኩሶ ኣለና። ፍቕሪ ንኽልተ ነፍሳት ኣብ ሓደ ዝጠምር ገመድ እዩ። ንኽልተ ኣካል ኣብ ሓደ ጠሚሩ፣ ንሽግርን ራህዋን ብሓባር ክሰግሩ፣ ማይ ሓልዮ ዘስቲ ብሰላም ክነብሩ፣ ፍቕሪ ነባሪ እዩ ዘይሓልፍ ዕምሩ። ፍቕሪ ኣብ ዓለም ናይ ምንባር ምልክት እዩ። ግዜ ይኹን ቦታ፣ ጾታ ዘይፈሊ፣ ቅድሚ ንነብስኻ ንብጻይካ ዝሕሊ፣ ከብድኻ ዝዕንግል ተባሃጊ ተኽሊ፣ ሽግርን መከራን ዝጻወር ብዓቕሊ፣ እልበት ምጽዋርና ፍቕሪ እዩ እቲ ሓይሊ። ኣብ ታሪኽ ፍቕሪ ወትሩ እቲ ሓደ ክስዕም ክመጣጠር እንከሎ፣ እቲ ሓደ ድማ ከንፈሩ ዘቕርብ ኣሎ። ኩሉ ጸጽቡቑ ሰናይ ምልክቱ፣ ረቂቕ ሰላማዊ ልብና ዝቤቱ፣ ተጻራሪ ጥልመት እምነት መትንታቱ፣ ብዘይካ ንሓቂ ንሓሶት ዘይፈቱ፣ ፍቕሪ እኮ ጣዝማዩ ዘይምኖ መቐረቱ። ብምባል ገጢሙ ምስ ወድአ፣ ዕሙር ጣቕዒት እናሰነዮ ተቐመጠ። ኩራራ እውን ተርኡ በጺሑ ከም ሰቡ ደረፈ። ወዲ ረዛን ናብ ቤቱ ምስ ኣተወ፣ ቀልጢፉ ነብሱ ተሓጺቡ፣ ክዳኑ ቀያይሩ፣ ሰብቂሉ፣ ማለት ተጸባቢቑ ናብ ቆጸርኡ ክወጽእ ደሃብ ስለ ዝረኣየቶ፣ ማቴዎስ፣ ናበይ ደኣልካ ተብተብ ትብል? በለቶ፣ ነቲ ብውሽጣ ሕቑፍ ኣቢልኪ ሰዓምዮ እናበለ ዝህውኻ ዝነበረ ስምዒታ ክትዓግት እናተቓለሰት። ቆጸራ ኣለኒ፣ በላ ወዲ ረዛን ቁሊሕ ኢሉ ከይጠመታ። ቆጸራ ከም ዘለካ እሞ ይርእየካ እንድየ ዘለኹ። ምስ መን እየ ዝብለካ ዘለኹ እምበር። በለቶ ደሃብ ልዳት መደቀሲኣ ተደጊፋ። ህዋ፣ ናይ ደሓን ደኣ ምስ መን ከም ዝተቖጸርኩ ክትፈልጢ ደሊኺ ደሃብ? ምስ በላ ኣዒንቱ ኣፍጢጡ ኸኣ ብቕጽበት ገጻ መሊሳ ናብ ቤታ ኣተወት። እቲ ተብተብ እናበለ ካብ ገዝኡ ዝወጸ ወዲ ረዛን ነታ ኣብ የማናይ ኢዱ ኣሲርዋ ዝነበረ ሰዓቱ ተመልከታ። ንሰዓት 6 ናይ ምሸት ርብዒ ጎደል ከኣ ትብል ነበረት። ወዲ ረዛን ጉዕዝኡ ብምቕጻል ብጎኒ ከረን ሆቴል ኣቢሉ ነቲ ካብቲ ሆቴል ንሹቕ ገጹ ዝወስድ ጽርግያ በቲኹ ብምሕላፍ ብኣፍ ደገ ፎቶ ደስታ ገይሩ ጽርግያ ኮምብሽታቶ ክሰግር እንከሎ መወጽ ከውጽእ ኢዱ ናብ የማናይ ጁባ ጃኬቱ ሰደደ እሞ ሓንቲ ዝነቐጸት መወጽ ኣውሊዕን ሓንቲ ሓጺር ጽሑፍ ዝነበራ ቅርጣስን ማለት ጨራም ወረቐትን ምስ ዳህሰሰ ቀልጢፉ ካብ ጅቡ ኣውጺኡ ረኣየን። ወዲ ረዛን ነታ መወጽ ናብ ኣፉ ኣእትዩ ኣዒንቱ ናብታ ቅርጣስ ተኸለ። ፌሩዝ ያሲን፣ ቁጽሪ ስልኪ 12 08 12። ፕሊስ ኮል ሚ፣ በጃኻ ደውለለይ። ዝብል ሓጺር መልእኽቲ ነበበ። ቧእ፣ መን እያ ፌሩዝከ? መዓስከ ቁጽሪ ስልካ ሂባትኒ? ድማ በለ ኣብ ወሰን ጽርግያ ደው ኢሉ ገሪምዎ። ቁጽሪ ስልኪ ዝተቐበለላ ዕለት ክዝክር ከኣ ኣዕሚቑ ሓሰበ። ፈጺሙ ክዝክር ስለ ዘይከኣለ ግን ደው ኢሉ ክሓታ ወሰነ። ዋ፣ መን ምዃና ክፈልጥ ከ ዘይድውለላ እሞ? ከኣ በለ ብትሕቲ መልሓሱ። ስልኪ ንምድዋል ድማ ናብታ ኣብ መንጽሩ ዝነበረ ቴሌኮሙኒኬሽን ሰጊሩ ንውሽጢ ኣተወ። ሃሎ? በለ ለዓት ቴሌፎን ኣልዒሉ ወዲ ረዛን። ሃሎ፣ መን ክብል? ዝብል ልሕቲ ዝበለ ድምፂ ወዲ ተባዕታይ ከኣ ተቐበሎ። ኣነ መሓመድ እየ። ንፌሩዝ ደልየ ነይረ። ብኽብረትካ ግዳ ፌሩዝ ተላ ኣቕርበለይ? በለ ወዲ ረዛን እንታይ ከም ዝብል ኣቐዲሙ ከይሓሰበ ስለ ዝደወለ ወታእታእ በለ። ሕራይ፣ ሓንሳብ በል ተጸበየና ክጽውዓልካ እየ። ኢልዎ ተቐባሊ ቴሌፎን ምስ ከደ ኸኣ ወዲ ረዛን ምስታ ካብቲ ገዛ ብቴሌፎን ዝሰምዓ ዝነበረ ደርፊ ማዘር ኢንድያ ሓቢሩ እናፋጸየ ንፌሩዝ ተጸበያ። ድሕሪ ገለ ደቓይቕ ፌሩዝ መጽያ ኸኣ፣ ሄሎ፣ መን ክብል? በለቶ። ፌሩዝ ዲኺ? ሓተተ ወዲ ረዛን። እወ ኣነ። መን ኢኻ? ሓተተት ፌሩዝ እውን ድምጹ ሓዲስዋ። ቁጽሪ ስልክኺ ንመን ሂብክዮ ነይርኪ? ቁጽሪ ስልከይ? እወ። ንወላ ሓደ። ኢሂ፣ መን ኢኻ ንስኻ? ሓተተት ፌሩዝ ደንግርግር ኢልዋ። ቁሩብ ዳ ዝሃብክዮ ሰብ ዘክሪ። ኦ፣ ኣይዝክርን እየ። መን ኢኻ ንስኻ እሞ? ዝሓተትኩኺ ንቕድም መልሲ። መን ምዃነይ ሽዑ ክነግረኪ። እዋ፣ ንምዃኑ ንዓይ ትፈልጠኒ ዲኻ ኸ? ቅድም ዝሓተትኩኺ መልሲ እኳ እብለኪ ኣለኹ። ንኽንደይ ቁጽሪ ስልክና ዝሃብክዎም ኢለ ደኣ እሞ ክዝክር እየ ኣነ። በለቶ ፌሩዝ ተገንጭራ። ኦኬ እሞ በቃ ግደፍዮ፣ ዘይትዝክሪ እንተኾንኪ ደኣ ኣይትሕረቒ። ደሓን ቻው። በላ ወዲ ረዛን። ዋ፣ ጽናሕ እባ። መን ምዃንካ ንገረኒ ቅድም። ዘክሪ፣ ኣይነግረክን እየ እኳ እየ ዝብለኪ ዘለኹ። እዋይ፣ ኣታ ወዲ ክንደይ ትሓስም ተሻቕለኒ። ዘይትነግረኒ። እዋይ፣ እስከ ጽናሕ። መዓስ እየ ደኣ ሂበካ ወደይ? መዓስ እየ ሂበካ? እውይ፣ ማቴዎስ እየ ጥራይ ከይትብለኒ። ኣታ ማቴዎስ ዲኻ? በለት ፌሩዝ ከይተፈለጣ ድምጻ ዓው ኣቢላ። ዋ፣ መዓስ ኢኺ ቁጽሪ ስልክኺ ሂብክኒ? ሓተተ ወዲ ረዛን ህድእ ኢሉ። እወይ ኣነ ትምኒት፣ ንዕሞ እዛ ቴብ ኣጥፍእያ፣ ማዕጾኻ ዕጸውዮ። ኣብ መንጎ ናይ ቴሌፎን ዝርርባ ወዲ ረዛን ምዃኑ ምስ ፈለጠት፣ እታ ኣብቲ ገዛ ዓው ኢላ ትደርፍ ዝነበረትን ወዲ ረዛን እውን ብቴሌፎን ዝሰምዓ ዝነበረ ኣዝዩ ዝፈትዋ ብዳይሬክተር ሙዚቃ ሂንዲ ናውሻድ ዓሊ ዝተደርሰትን ኣብ ፊልም ማዘር ኢንድያ ዝተደርፈትን ጥዕምቲ ደርፊ ህንዲ ጠፊኣ ቤት ጸጥ በለት። እዋ፣ ኣታ ሽኮሪና፣ እንታይ ደኣ ኾንካ ክሳብ ሎሚ ዘይደወልካለይ? በለቶ ፌሩዝ ቃላታ ኣልዝብ ኣቢላ። ሎሚ እየ ቁጽሪ ስልክኺ ረኺበዮ። ዋ፣ ክሳብ ሎሚ ደኣ ኣበይ ነይሩ ዘይረኸብካዮ? ኣብቲ ሽዑ ተኸዲነዮ ዝነበርኩ ጃኬተይ ነይሩ። እቲ ጃኬ ብድሕሪኡ ስለ ዘይተኸደንኩዎ ኸኣ ኣይረኣኹዎን ጸኒሐ። ዋ፣ ሕራይ ደሓን። ከመይ ኣለኻ ኸ? ጽቡቕ። ወሓዚት ምስ ሞተት ኣብ ሳልስቱ እንድየ ደኣ ተኣሲርካ ሰሚዐስ ናብ ፖሊስ ጣብያ ከይደ ክሓተልካ። ዋ፣ እዞም ርጉማት ግን ኣይንራኸበክን ኢና ኢሎም ካብ ኣፍ ደገ መሊሶምኒ። ዋ፣ ብዛዕባ ቅትለት ወሓዚት ትፈልጥዮ ነገር ኣለኪ ድዩ? ሓተተ ወዲ ረዛን ገለ ሓበሬታ እንተሃበቶ። ኖ፣ ኖ፣ የብለይን። እቲ ጠንቂ ኣነ ስለ ዝኾንኩ ግን ብጣዕሚ እዩ ተሰሚዑኒ። ከመይ ኢልኪ ደኣ ንስኺ ጠንቂ ኾንኪ ጓለይ? ገለ ምስጢር ዝረክብ መሲልዎ እንደገና ተተስፍዩ ሓተታ ወዲ ረዛን። ማለተይሲ፣ ኣነ ንዓኻ ንዓናይ ደገ ኢለካ እንተዘይትወጽእ ነይርካስ፣ እቶም መወዳት ናብቲ ካንሸሎ ኣማን ኣይምደርበዩን ነይሮም። ምስ በለቶ ኸኣ መንነታ ዘከረ ወዲ ረዛን። እምበር ካልእ ብዛዕባኡ ትፈልጥዮ ነገር የብልክን? ከኣ በላ። ኣብ ደገ ኣለኹ፣ ኣርክበኒ። ኢላ ንደገ ንኽወጽእ ብምዕዳማ ተላኢኻ ከይትኸውን ጠርጠረ። ብቴሌፎን ኣይንገርን እዩ እምበር ኣሎኒ እባ። ምስ በለቶ ኸኣ ወዲ ረዛን ንኽረኽባ ተሃወኸ። እሞ ብኣካል ዘይንራኸብ ድማ በላ ቅልጥፍ ኢሉ። ሕራይ ጽቡቕ። እሞ ጽባሕ ንግሆ ሰዓት 8 ንራኸብ። ኖ፣ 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 ኖ። ናይ ንግሆስ ኣይጥዕመንን እዩ። ናይ ምሸት ግን ኣብ ዝደለኻዮ ሰዓት ክንራኸብ ንኽእል ኢና። ኮይስ በሊ፣ ሰዓት 2 ኣብ ባር እጎ ንራኸብ። ዋይ፣ ሰዓት 7 ናይ ምሸት ዘይኮነልና። ምኽንያቱስ ታይፒን ስለ ዝመሃርሲ ሰዓት 1 ከይኮነኒ። ሕራይ ጽቡቕ፣ ኣላ 3 ንራኸብ በሊ። ቻው። ኦኬ ማቲ ሓወይ፣ ቻው። ጽባሕ የራኽበና። ኢላ ምስ ዓጸወቶ፣ ለዓት ቴሌፎን ናብ ሰፈራ እናመለሰ ሰዓቱ ተመልከተ ወዲ ረዛን። ንረዘነት ቆጸራ ከም ዝደንጎያ ፈሊጡ ኸኣ ብጉያ ንደገ ወጸ። ኣታ ማቴዎስ ሓወይ፣ ናይ ደሓን ዲኻ ደኣ ዶንጊኻኒ? ተሻቒለ እንደ ጸኒሐ። ወይ፣ እዛ ቆጸራ ምዱንጋይ እባ ግደፋ በጃኻ። በለቶ ረዘነት ሰዓታ እናረኣየት። ኣያ መገዲ እንድዩ ሰብ ረኺብንስ፣ ሳክት ጠጠው ኣቢሉ ክሓትት ኣደናጒኒ። ሶሪ ረዛነይ፣ ኣሻቒለኪ ምሽ? ኢሉ ኣብ የማናይ ምዕጉርታ ስዒምዋ ኣብ መንጽራ ኮፍ በለ። ብዛዕባ ፌሩዝ እንተ ደኣ ኣልዒሉላ ከይትኹሪ ፈሪሑ እቲ ሓቂ ክነግራ ኣይደፈረን። ኖ፣ ኖ፣ ናተይ ደኣ ደሓን። ብኣኻ ስለ ዝሻቐል እምበር ምጽባይ ደኣ ጸገም የብሉን። ወላ ሰዓት ትጽበየካ። ድንጉይ እንተኢልካ ግን በቃ ከምዚ ገለ ነገር ዝረኸበካ ኮይኑ ስለ ዝስምዓኒ ፍርህ እብል። ንዓ በል በዚ ጥቓይ ኮፍ በል። ኢላ ናብታ ኣብ ጥቓኣ ዝነበረ ሰድያ ኣመልከተትሉ። ሕራይ፣ እንታይ ደኣ ኢልኪ ትሰትዪ ዘለኺ? ሓተታ ወዲ ረዛን ብኬርያ ኣልዒሉ እናጠዓመ። ህዋ፣ ናይ ደሓን ደኣ ብቐትሩ ኣልኮላዊ መስተ ትሰትዪ ኣለኺ ረዛን? በላ ንየማነይቲ ኢዳ እናደራረዘ። ሎሚ ዓጢቐ እየ መጽየ ማቲ ሓወይ። እንታይ ማለትኪ እዩ ዓጢቐ መጺኸ? ንገዛና ዓሱር ናይ ወሓይዝ መሓዛይ ሎሚ ስለ ዝኾነስ ምሕዳረይ ኣብኡ እየ ኢለዮም እየ መጽየ። ስለዚ ሎሚ ለይቲ ክልተ ፍቑራት ብሓደ ኣብ ከመይ ዝበለ ሆቴል ኣብ ብሉጽ ዓራት ተሓቋቒፎም ብፍቕሪ ጠንቀላዕላዕ ክብሉ ክሓድሩ እዮም። በለቶ ነታ የማነይቲ ኢዳ ክትደርዛ ዝጸንሐት ጸጋመይቲ ኢድ ወዲ ረዛን ብጸጋማይ ኢዳ እናዳህሰሰት። ኣብ ሆቴል? በላ ወዲ ረዛን ብቕድሚኡ ፍቕሮም ካብ ከንፈር ሓሊፋ ስለ ዘይትፈልጥ ኣብ ሆቴል ክንሓድር ምባላ ገሪምዎ። ኣብ ሴግሬቶ እንዳ ፀሃይነሽ እውን ካብ ምስዓዓምን ምትሕቑቓፍን ዝሓለፈ ፍቕራዊ ርክብ ኣካይዶም ኣይፈልጡን እዮም ነይሮም። ምኽንያቱ ረዘነት ካብኡ ንላዕሊ ምኻድ ኣመና የፍርሓን የሰንብዳን ስለ ዝነበረ። እወ ሆቴል ማትየ። ድማ በለቶ የማነይቲ ኢዱ ስሒባ እናሰዓመት። ብሓደ ክንሓድር ኢና? ደጊሙ ሓተተ ወዲ ረዛን። እወ፣ ትርእየኒ ምሽ ኣለኻ ብዓንተብኡ ቪኖ ሰቲ? ናይ ሓጎስ እኳ እዩ። ኢላ ነቲ ብታሕጓስ ፍሽኽሽኽ ዝብል ዝነበረ ኣፍቃሪኣ ብኽልቲአን ኣእዛኑ ስሒባ ሰዓመቶ። እሞ ሕጂ ናበይ ንኺድ? ሕጂ ክሳብ ቁሩብ ምስይ ዝብለልና ሲነማ ክንኣቱ ኢና። ካብኡ ኣብቲ ሪዘርቭ ገይረዮ ዘለኹ ቤት መግቢ ኸድና ክንድረር ኢና ማትየ። ብድሕሪኡ ኣብ ጽምው ዝበለ ቦታ ኸድና ብብርሃን ወርሕን ከዋኽብትን እናተዓዘብና ኣዝዩ ልስሉስ ፍቕራዊ ሙዚቃ እናሰማዕና ዝመረጽናዮ መስተ ኣዚዝና ብፍቕሪ ከነዕልል ኢና ሕራይ። ካብኡ ቀጺልና ጉዕዞና ናብቲ ተሓቋቒፍና እንሓድረሉ ሆቴል ክኸውን እዩ። ክሳዕ እታ ሰዓት እቲኣ ኸዓ ናይ መሪሕነት ስልጣን ናባይ እዩ ሕራይ። ብድሕሪኡ ግን ስልጣንካ ናባኻ እዩ። ሕራይ ዶ? ኢላ ካብ ኮፍ መበሊኣ ብምትንሳእ ብድሕሪኡ ሓሊፋ ኣብ ሕቑኡ ተሓዝለት እሞ ቀጺላ ኣብ ክሳዱ ብምስዓም ብኢዱ እናሰሓበት ሒዛቶ ንደገ ወጸት። ኮይስ፣ ኣበይ ሲነማ ኢና ኸ ክንኣቱ ረዛነይ? ሓተተ ወዲ ረዛን ካብቲ ኣብቲ ኣብ ባር ማይ ጭወት ናብ ባር ቶሪኖ ዝወስድ ወሰን ጽርግያ ደው ኢሉ ንታሕቲ ገጹ እናማዕደወ። ኣበይ ይሕሸና ማቲ ሓወይ? በለቶ ረዘነት ብጸጋማይ ኢዳ ብሽምጡ እናሓቖፈት። ህዋ፣ እዚኣስ ናባኸ እያ ረዛነይ። ምኽንያቱ ንስኻ ናብ ሆቴል ከድና ኣብ ዓራት ምስ ደየብና ኢኻ ስልጣንካ ትረክብ ምሽ ኢልክኒ? ዋ፣ በላ እናስሓቐ። እሞ ንዓና በል ብሕት ክብለናስ ሲነማ ኣፍሪቃ ዶ ንእቱ? ኢላ ተበገሰት። ህዋ፣ ፊልም ህንዲ ክንርኢ? ኢሉ ሰንበደ ወዲ ረዛን። ከምዛ ሰንበት መጸት ኣብ ሲነማ ኦድየንን ሲነማ ዳንተን ተደፋፊኡ ፊልም ህንዲ ክርኢ ይኣቱ ከም ዘይነበረ። ወዲ ረዛን ብብዝሒ ፊልምታት ህንዲ ስለ ዝርኢ ሓደ ሓደ ቃላትን ደርፍታትን ህንዲ ይመልኽ ነበረ። ከም በዓል ኩሊ፣ ትሪሹል፣ ቁርባኒ፣ ሾላይ፣ ዋርዳት፣ ካሳምፓይዳ፣ ካርነወለኪ ወዘተ ዝኣመሰላ ህቡባት ፊልምታት ህንዲ እውን ኣዝዩ ዝፈትወንን ዘድንቐንን ነይሩ። ሲነማ ኢምፐሮ ዜናቱ? ሓተተ ወዲ ረዛን። ኢምፖሮ ደኣ ማእከል ከተማ እንዲሞ ኮይኑ። በሊ ደሓን። ክቃወም ወይ ክመርር ዘይኮንኩስ ከም ምኽሪ ግን ካብ ኣብ ሲነማ ኣፍሪቃስ ኣብ ሲነማ ሮማ እንተንኣቱ ዝሓይሽ ይመስለኒ። ምኽንያቱ ናይ ንግሆ ብኡ ክሓልፍ ከለኹ ሚራክል ላቭ ማለት ዘደንቕ ፍቕሪ ዘርእስታ ፊልም ከም ዘላ ኳድሮ ርእየ ነይረ። ስለዚ ሲ በላ ወዲ ረዛን። እሞ ሲነማ ሮማ ክንኣቱ? ሓተተት ረዘነት ቅልጥፍ ኢላ። ንሱ ናትኪ ውሳኔ እዩ። እንተ ደሊኺ ኸኣ ናብቲ ብቐዳማይ ዝወዓልናሉ ቦታ ናብ ቤተ ጊዮርጊስ ክንከይድ ንኽእል ኢና። ኖ፣ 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 ኖ። ናብኡስ ኣይንኸይድን ኢና። መሲ እንድዩ ታማቲ? ንዓና ደሓን ሲነማ ሮማ ንእቶ። ምስ በለቶ ኸኣ ካብታ ኣብ ሞኖፖሊዮ እትርከብ ላተርያ ኣበባ ብምብጋስ ጽምው ዝበለ መገዲ እናመረጹ ተተሓሒዞም ናብ ሲነማ ሮማ ገጾም ተጓዕዙ። ኣታ ማቲ ሓወይ። ኣቤት ረዛነይ። ከምዚ ኢለ ሓቒፈካ ብምሸት ተጓዒዘ ስለ ዘይፈልጥሲ ነብሰይ ከም ገለ ገይሩኒ። ከመይ ከም ገለ? ኣለካ ምሽ? ከምዚ ገለ ዓቢ ህያብ ዝተዋሃብኩስ ከምዚ ማራ ደስ ይብለኒ። እዋይ ረዛን ሓፍተይ፣ ሕጂ እንዲኺ ደኣ ጌርክለይ። ኤህ ማቴዎስ ሓወይ፣ እንታይ ገይረ? ህያብ ኣይተማላእክልኩን ኢኺ? ዋእ፣ ኣምላኽ እቲ ንማንም ጓል ሄዋን ዘይሃባ ኣዝዩ ክቡርን ዓብን ህያብ ንኣይ ስለ ዝሃበኒ ዶ ኣይኮንኩን ክገልጾ ዘይክእል ሓጎስ ዝስምዓኒ ዘሎ ማቲ ሓወይ? ዋእ፣ ህያብ ዶ ህያብ ይህብ እዩ? ንስኻ እኮ ንዓይ፣ እውይ፣ እንድዒ! ብምባል ሕቑፍ ኣቢላ ሰዓመቶ ረዘነት። ረዘነትን ወዲ ረዛንን ተሓቋቒፎም እናዕለሉ ኣብ ሲነማ ሮማ በጺሖም። ናብ ውሽጢ ብምእታው ፊልሞም ብጽሞና ክከታተሉ ጀመሩ። እታ ዘደንቕ ፍቕሪ ዘርእስታ ፊልም ትሕዝቶኣ ደስ ስለ ዝበለቶም ከኣ ኣብ ነፍሲ ወከፍ ምስዕዓም ናይቶም ተዋሳእቲ ሓቢሮም እናተሰዓዓሙ ሰዓትን ፈረቓን ሓሊፉ ፊልም ተወዲኣ መብራህቲ ሲነማ ተወልዐ። ኩሉ ሰብ ተንሲኡ ካብቲ ሲነማ ንግዳም ክወጽእ ምስ ጀመረ ኸኣ፣ እውይ ማቲ ሓወይ ሕብኣኒ! በለት ረዘነት ብሃንደበት ተመራሪሖም ንደገ እናወጹ።